سلام كلكم تخاطات تدعر حمشت ميديا كل خرنعة عالم كونكم مدبتكا تولزلهم كميا لهم سلام قتلونا يوتر منيت ايو عوهم سيمون يمزهم زلخو باركس كبرات تخاطات تدعر حمشت ميديا لما عن تخاني تيزي حتتكم نمسرت تحتتاتكم ملسي حيزي امس يزلخو ابزيا چانلنا حدثتكم سابسكرايب اي ترسعونا يوتر تخاطات تناخد كونو بمقصال نابت مدبي كبلوكم ماكينة بخمي كاب سيستم نوصع على زي كارس زي ناي فشكرين جلز بحال زخفل زلو عمتاو ناي ماكينة ستاي نعوس كمي جرنا دونو بلو ماكينة كمي جرنا عبجزا كوف كم تبل بزي كفليت كاب سرح وصعيت كمي جرنا نجبره إلكم نيركم حجي نعوز خون ملسي أداليلكم اللهو بقى تناو قبلكم كل جزء أبزي ديجيتال عالم زلنا يخلو سيستم بسيستم يزخيد مالتي حجي نت السيستم كتفولت بتعمي أقداسي مالتي مس كمبيوتر تكنولوجيا خم يتخيد على أوروب أفلت أخلو كاسبق نجاري مالتي زيوم ما بدك زلنا دارجا خلنا كمبيوتر كميجر كاتك استفلالي ويب سايت آتيها كميجر كازد ليك حبريتات تركب نفولت أكان تخونا قالجنا لنا بناي قانق حصرت ديو بقاله بزح صقامات اتي سيستم صبوق غيرنا زي فلتنا يلنا زخونه نابتيا غداينا خنعت كل غزي بزعبا ماكينه خنزارب انت خوينا ابز حلفه غزي كو قرب تنكفا بللكم نيري ترانسبورت ستيرلز زبهالي امي بزعبا ماكينه كله حتى حبريتان كوب خازقلو مالتي نعم حتو كسجي ابزا جوجل ترانسبورت ستيرلز الى صحفيه ترانسبورت ستيرلس إلى مسيح اللي على لابزي زي أوكي يولا أبز حالة جزية تا ويب سايت أريكم نيره بس زي نقول بزعبا ماكينة ناي ماكينة قديات ملكت بهاجراوي درجة تي زعبي ناتهم ويب سايتي مالتي ناي منقستاو تكاليزي حجب زي أمس مسأنا خمتي أقدم بلز حبركم كله تي ملكتات هالو بزي تري واللهم زي ترانسبورت ستيرلس تبهال اتاناتهم تكال سماعة أبز خاني فيك ترافيك بلا زي حج فيك ترافيك ناي تشكركاري ترافيك مالتي خم ماكينة بك أخلن عينة مكاين مالتي خابتن زفوخوسا موتو سابتن زل على أوتوبوس تين كالوت بتحت قلت خلن ناي مكاين زين فيك ترافيك أبزيات تطوق مالتي بزعبا ماكينة زخون حتور إيتون تاليوكا زخال زي ناي جلابو ناي قلملئيو خوي فارت بلالو زخاني لوفت فارت ناي اير بلان قلملئي هليكوبترات مالتي زخاني يارن فيق بلالو زخاني ناي ترين قلئي مالتي زخلو أي قد سناني نعنا زي ناي ماكينة زي أي أتقد سنة قد مفلاتو صبوغي مالتي حجي أبزو ويب سايت زخن مسخلنا كله ملكتات انفورميشنات علوتي والله هجي بزل على زلبزي كونتاكتا اوسي بلا لجزي رخبنا مالتي بزي تليفونو ما ادراشو مالو مناتهم زغنا حتى ريتو تحليكا بزي كونتاكت خدغورم تخل خانعو مالتي ابز خاني اذر لانجويجز بلا لزخاني كال قانقا خطقم تدليها بزي طويقكا ቋንቋ እንግሊሽ ዲ ወይ ዶች ካልማል ሁሉ ቀያይሮት ልኻ ማለት ኣብ ዘሎ ዌብሳይት ከኣንዚ ታላንደ ወይ ብላሎ እጅዚ ኩሉ ነናቱ ውስጥ ያለው ማለት እዚ ክንጥቀመሉ ንኽእሊና ሁሉ ሕጂ ንሕና ኣበይና ክንከይድ ኣብዚ ተገድሰና ትሪእዋ ኣለኹም እዚኣ እዚ ቬክ ትራፊክ ፉርዶን ሬጅስትረሪን በቪስ ይብላል ሕጂ ፉርዶን ማኪና ማለት እዩ ሕጂ ኣብዛ ፉርዶን ኣብዛ ማኪና ትብል ዘላ ኣብዚኣ ክጥውቀ ማለት ኣብዚኣ ምስተውቅኩ ኣብ ታሕቲ ትሪእዎ ኣለኹም ኢሸንስተር ኢኖም ቬክ ትራፊክ ይብለና ኣሎ ሕጂ እዚ ናይ ብዛዕባ ትራፊክ ዝምልከት ብዛዕባ ማኪና كل حبريتا زلوه مالتي زي أبزات حيت أخاني موبيل أب مينا فوردون تبلالا زي موبيل أب مينا فوردون تبلزلا أب موبايلنا داونلود تغيرنا كل حبريتا خنركب نخلينا ولا بقى غيرنا ماكينة خن شيت نخل تا ماكينانا خبت سيستم كنوص عن خل لك زي ناي ترانسبورت ستيرلس أو اللو مالتي كله كنت أمنات خليها زيا داونلود كنجبرا تمراتي مالتي أبزيا تحتي تخاني SMS شنستن أجاري فردونة تبلا لاجي تي ناي تيا ماكينة وانا SMS بزي أجيرو خسدلهم مخل مالتي تيا مينا فوردون تبل زلا زيا تريوا زلهم زيا موبايل كداونلود تغير كايا
زي SMS شنستر زبل كله أو بتي settings على بتي سيستم أو أتيها SMS كصدر لهم تخل اتناتكا تارجانا ماكينة خاجة لقى أتيها وانت يا ماكينة ده تكير دليها ويكتشي دليها ويكابتي عمتا وخفليت زخونة كتوصا أنت دليها بزي كونتاكت تقبرهم تخل مالتيو زي زبلوكم زولخو مينا فردون تبلغن زي مالتي ኣብ ሞባይልና ዳውንሎድ ክንገብር ኣለና ማለት ትሪዋሎ ሚና ፉርዶን ናተይ ማኪና ማለት እዩ ብሓፂሩ በትግርኛ ኣብዚኣ ምስኣተና ኣብ ሞባይልና ዳውንሎድ ምስ ገበርና ኩሉ ነገራት ይመጻልና ማለት እዩ ብዙሕ ዝጣዋወቅ ኣለዋ ሕጂ ብትሪዎ ዘለኹም ኣብዚ አንሜላ ይብላሉ ሕጂ እዚ ዝኾነ ሓደጋ ዲኻል ማለት ዝኾነ እንተጋጢሙካ አንሜላ ትገብር ትሕብር ማለት እዩ ኤጋረቤቴ ማኪና ክትቀይር እንተደሊኻ ወይ ናብካል ብናይካል እስም ክትቀይራ እንተደሊኻ ኣብዚ ትቀይረሉ ማለት እዩ ፖስተልኒን ከኣኒ ኣብ ካብ ትራፊክ ወፅያ ፀኒሓ ክትመልሳ ከለኻ ማለት እዩ ኣብ ትራፊክ ፀኒሓ ከተውፃኣ እንተደሊኻ ዝሓቲትኩም ዘለኹም ማለት እዩ ኣብ ስተልኒንግ ትብል ከኣኒ እዚኣ ማኪና ኣብቲ ሲስተም ፀኒሓ ሕጂ ስካት እቲ ቀረፅ ክትከፍል ኣይትደልን ወይ ፎቸክሪን وحسنت نايتا ماكينة عمتاو زخفل كتكفل ايدلن اب ستيلينج تقبرات خيل مالتيو زغلو زي ابزي مينا فردون زبل زي داونلود تغيركم او اولوت سيستم مالتي تارغانا ماكيناهم اتيهم بعلي ازمر حكا تسيستم بعلي ينقلمي زبلكا مالتيو يا نخيد نغسل هجي اوكي هجي نابزيا عنتا وزر اخوهم نابزيا تمليسنا لنا مالتي هجي إيشنستر إنوم فيك ترافيك تبلا لازي حجي ناي كل عينات ماكينة مقاطعة سريت مالتيو حجي بزيا كتوق مالتي ريوا لهم أبزي أمستوقكو نابي وسيدهنا نابز كله تحت زولو ملكتات مالتي حجي بو أفستيل تبلي ناخن راكب مالتي تا ماكينايسي كاب سيستم ካብዚ ቀረጽ ዝኽፈል ዓመታዊ ወይ ካብቲ ውሕስነት ዓመታዊ ዝኸፍሉ ኸውፃእ ደልየለኹ ማለት እዩ ሕጂ ንኸይድ ታሕቲ እዚ ኩሉ እዚ ነናቱ መምርሒ ኣለዎ ማለት እዩ ኩሉ ሕጂ ናብታ ተድልየና ዘላ እንከይድ ኦኬ ተድልየና ዘላ ትሪእዎ ኣለኹም ስቴል ኣፍ ትብል ዘላ እዚኣ ማለት እዩ እዚኣ ትሪእዎ ኣለኹም ስቴል ኣፍ ትብል ኣላ እዚኣ ሕጂ ስቴል ኣፍ እቲያ ማኪና ኻሲ ካብቲ ሲስተም ሕጂ ክትዝውራ ፀኒሕካ ስካት እቲ ቀረፅ ገለ ትኸፍለላ ናይ ዓመታዊ ብዙሕ ዝኽፈል ነይሩካ ነታ ማኪና ሕጂ ክትከፍለላ ይደለኻን ክትዝውራ ይደለኻን ኣብ ገዛኻ ኮፍ ክተብላ እንተደሊኻ እዚኣ ትሪእዎ ኣለኹም ስቴል ኣፍ ትብል ዘላ እዚኣ ጠዊቕካ ክትዕፅዋ ትኽእል ማለት እዩ ሕጂ እዚኣ ምስ ጠወቕካ ንቕድሚት ትወስደካ ማለት እዩ እዚ ምስኣኽ ኣነ ኣለኩም ስቴል ፖ ትብል ኣላ እዚኣ ስቴል ፖ ፍርዶን ትብል ዘላ ከኣኒ ሕጂ ዕፂኻያ ብድሕሪ ቁሩባ ዋርሕዲ ገለ ክትከፍታ ከለኻ ስቴል ፖ ፍርዶን ኢልካ ከኣኒ እቲ ናትካ ዓመታዊ ቀረፅ ዝኽፈል ንዕኡ ከፊልካ እቲ ናይ ውሕስነት ናይታ ማኪና ኣብ ፅርግያ ዝኾነ እንተ ተጋጭያ ዲ ገለ እቲ ናታ ውሕስነት ከፊልካ ኩሉ ማለት እዩ ከም ብሓድሽ ተኽፍታ ማለት እዩ ሕጂ እዚኣ እያ ተድልየና ዘላ ማለት እዩ እታ ዝሓተትኩምኒ እዚኣ እያ ማለት እዩ ማኪና ካብ ሲስተም ክተውፅኣ እንተደሊኻ ስቴል ኣፍ ትገብራ እዚኣ ስቴል ኣፍ ትሪእዋ ዘለኹም ክትመልሳ እንተደሊኻ ድሕሪ ቁርባ ዋርሕካ ስቴል ፖ ትገብራ ማለት እዩ ሕጂ ነዚኣ ክትጥውቓ እያ ሪእዋ ኣለኹም ነዚኣ ምስ ጠውቕኳ ሕጂ እንታይ ኣምፅኣ ኣለይ ኣብዚ ሪእዋ ኣለኹም ሊንክ ምፅኣ ኣለይ ዝጠውቆ ትብለንላ ሕጂ ንቕድሚት ናብቲ ሲስተም እያ ክትእትወኒ እዚኣ ጠውቃ ትብለንላ ማለት እዩ ሕጂ ኣብዛ ቀዳመይቲ እንታይ ኣሎ እዚ እቲ ኢንፎርሜሽን ምንባቡ ጽቡቕ እዩ ትሪእዎ ኣለኹም እዚ om du inte ska använda ett fordon kan du ställa av det ማኪናኻ ክትጥቀመላ እንተዘይደሊኻ በዚ ጌርካ ክትዕፅዋ ትኽእል ይብል ኣሎ ኦኬ det slipper du betala fordonsskatt och trafikförsäkring ja እቲ ናይ ቀረፅ ዓመታውን እቲ ናይ ውሕስነት ናይታ ማኪናኻን ክትከፍል ኣይግባእካን እዚ ማለት እዩ ማኪናኻ ዓፂኻ ያለኻ ማለት እዚ ከኣኒ for att du ska kunna köra ett fordon måste det vara påställt
ፖስቴል ትሕጂ ናብቲ ንቡር ምምላስ ማለት እዩ ናብቲ ሕጋዊ ሲስተም ምምላስ ማለት እዩ ድሕሪ ቁርብ ኣዋርሕ ክዝውራ ማኪናይ እንተይልካ ንድሕሪት መልሳ ማለት እዩ ኣብዚ ግን ክንፈልጦ ዘለና እንታይ ኣሎ ቁርብ ገንዘብ ዝኽፈል ኣሎ ወላ ኣጥፊእኻያ ካብቲ ሲስተም ወፂያ ከላ እታ ማኪና ገዝኣ ኮፍ ኢላ ከላ 65 ክሮነር ትኸፍል ኣብ ዓመት ማለት እዩ ብዙሕ ገንዘብ ኣይኮነን እዚ ውሕድ እዩ ከምኡ ጌርካ ግን ትኸፍል ሕጂ ኣብዚኣ ክንከይ ሎጋ ኢን ኢሸንስተን ትብለና ኣላ ኣብዚኣ ንጠውቕ ሕጂ ናብቲ ሲስተም ንቅድሚት ትወስደና ኣላ ማለት እዩ በቃ ኣብዚ እንተበፂሕና ሕጂ እንታይ እዩ ከድና ኣቲና ኣለና ናብቲ ሲስተም ማለት እዩ ትሪእዎ ኣለኹም ሕጂ እዚ ኢሌጌት ማኽን ይብለና ኣሎ ሕጂ ብዚ ናህና እቲ ኣይዲ ካርድ ቲና ብዚ ንቅድሚት ክንከይድ ኢና ማለት እዩ ወይ ከዓኒ ኣብዚ ሬጅስትሪንግ ኑመር ዝብል ዘሎ ድሆሪ ግሄት ኮድ ዝብል ዘሎ ብዚ ኣብዚ እንተጠዊቕና እቲ ታርጋ ናይ ማኪናናን ኮድ ከኣሎ ናይትያ ማኪና ንዕኡ ንእትወብኡ ንዕኡ ምስእተና ንቅድሚት ተሕልፈና ናብቲ ሲስተም ማለት እዩ ኩሉ ስቴፕ ባይ ስቴፕ እዩ ሕጂ ኣብዚ በፂሕና ዝኾነ ናይ ቴክኒክ ጉዳይ ገለጋጢሙና ክሰልጠና እንተዘይክኢሉ እንታይ ንገብር ክንረኽቦም ንኽእል ኢና ንዕኦም ማለት እዩ ኮንታክት ኦስ ዝብል ሪኢኹም ኣለኹም ኣብዚ ኦኬ ናቶም ቴሌፎንን ናቶም ገለን ኩሉ ለብዚ ማለት እዩ ትሪእዎ ኣለኹም ኮንታክት ኦስ ዝብል በዚ በፀግዕ ዘሎ በዚ ትሪእዎ ኣለኹም ኣብዚ ንጠወቕ ኣብዚ ኣምስ ጠወቕና ናብዚ ተምፃና ማለት እዩ ሕጂ ብዚ ናይ ኮሮና ቫይረስ ገለ ሓበሬታ ገለ ኣሎ ማለት እዩ ካልኣይ ከዓኒ ኣብዚ ንህለኩም እቲ ዝኽፈተሉ ሰዓት ሕጂ ምዝ ናይ ኮሮና ቫይረስ ብዙሕ ስታያት ዓፃፂዮም እቲ ሰዓታት ኣጉዲሎሞ ገለ ኣለዉ ሕጂ ዝኽፈተሉ ሰዓት ትብለኩም ኣሎ ብዚ ካብ ሰዓት 9 ክሳብ ሰዓት 11 ንሰርሕ ኢና ብልካ ኣለዎ 2 ሰዓት ኣብ ናይ ንግሆ ካብ ሰዓት 1 ክሳብ ሰዓት 3 ከዓኒ ይሰርሑ ማለት እዩ ካብ ሰዓት 13 ክሳብ ሰዓት 15 ማለት እዩ ሕጂ ብዚ ሰዓት እዚ ደው ኢልና ክንረኽቦም ንኽእል ማለት እዩ ናቶም ቴሌፎን ከዓኒ እዚ ውርድ ኢልና ክንሪኦ ኢና ማለት እዩ ኦኬ ትሪእዎ ኣለኹም ኣብዚ ሕጂ ኣብዚ ንህለኩም ማለት እዩ ሕጂ ናቶም ቴሌፎን እዚ ሪንግ ደውለልና ማለት እዩ ሜይላ ከዓኒ መሰጅ ስደደልና ማለት እዩ እዚ ኣድረስ ዝብል ዘሎ ከዓኒ ናቶም ኣድረስ ማለት እዩ ኦኬ ሕጂ እዚ ኮንዲሽንስ ፎር ፉርዶን ፍሮጎር እዚ ሰርቪስ ናይ ማኪና ዝኾነ ሕቶታት በዚ ክንቅበል ንኽእል ይብለው ብዚ ሕጂ ኣብዚ ጥውቕ ተብሎ ቴሌፎን ናቶም ኣብዚ መፅእ ማለት ትሪእዎ ኣለኹም ሕጂ ዝኾነ ኣብቲ ሲስተም ዝኾነ ምስላጥ እንተኣብዩካ ወይ ዝኾነ እንተደናጊሩካ እዚኦም ክሕግዙካ ይኽእሉ እዮም ማለት እዩ ቴሌፎኖም እዚ ንህለካ ዝኽፈተሉ ሰዓት ከዓኒ ከም ዝበልኩኹም ኣብዚ ንህለኩም ምስ ኩሉ ኢንፎርሜሽን ትሪእዎ ኣለኹም ዱካን ሪንጋ ዲግነት ሩንት 24 ሰዓት ክትድውል ትኽእልኻ ይብል ኣሎ ሕጂ እንታይ እዩ 24 ሰዓት ኣይሰርሑን እዮም ንሶን ግን ብቪድዮ ገለ ዝመልእዎ ሓበሬታ ኣሎ ማለት እዩ ነቲ ናትካ ሕቶ መልስን ሕቶን ገይሮም ዝቐረብዎ ነገራት ኣሎ ማለት እዩ ሓደ ግዜ መልሲ ካብኡ ክፀንሕ ክእል ሓደ ግዜ ከዓኒ ኣብኡ ዘየሎ ንዕኦም ክትረኽቦም ተደሊኻ በዚ ቴሌፎን እዚ ኣብዚ ሰዓት እዚ ክትረኽቦም ትኽእልካ ንዕኦም ማለት እዩ ካብ ሰዓት 9 ክሳብ ሰዓት 11 ብኣካል ንዕኦም ክትረኽቦም ትኽእል ኣብዚ ከዓኒ ካብ ሰዓት 13 ክሳብ ሰዓት 15 ማለት እዚ ንዕኦም ክትረኽበሉ ትኽእል ግዜ እዩ ከም ዝብለኩም ግን ቮይስ ሪከርድ ዝተመልአሎ መልስን ሕቶታትኩም ገለ ኢሎም ዘቐመጥዎ ኣሎ ወይ ከምዚ ሮቦት ገለ ከዓ ኣለዉ ኣብዚ ዓዲ ተኣታትዎ ኣለዉ ናይ ሮቦት ማለት እዩ ሮቦት እንታይ ደሊኻ ኢሉ ይሓተካ እስኻ ከዓኒ እዚ ደልየ ትብሎ ኦኬ ከምዚ ድኻ ደሊኻ ገለ ኢሉ ይረዳድኣካ ማለት እዩ ነቲ እስኻ ደሊኻዮ ዘለኻ ከዓኒ ይተሓጋገዘካ እዩ ማለት እዩ ሕማቕ ኣይኮነን ፅቡቕ ነገር እዩ እቲ ሓበሬታ ነዚ ይመስል ማለት እዩ ኩሉ ግዜ ናይ ማኪና ሕቶ ርእቶ እንተሃልይኩም በዚ ደው ኢልኩም ክትከታተልዎም ትኽእሉኹም ንኩሉ ንዝኾነ ነገር ኣብዚ ኤውሮጳ ብፍላይ ንኩሉ ዌብሳይት ኣለዎ ንኩሉ ሲስተም ኣለዎ ሰርቪስ ኣሎ ዝኾነ ሕቶ ርእቶ እንተሃልዩካ
ክምልሱልካ ይኽእሉ እዮም ኣብ ሰዓቱ ማለት እዩ ክንሽገር የብልናን ብዝተኸኣለ ከዓኒ ኣብ ኤውሮጳ እንተሃሊና ዋላ ብስደት እንተሃሊና ብኩሉ ነቲ ቋንቋ ብዝተኸኣለ ማለት ካብ ንሰብ ተርጉመለይ ንዓ ከምዚ ገለ ኢልና ንጨማለቕ ብዝተኸኣለ ግዜና ሂብና ነቲ ቋንቋ ክነፅንዖ በዚ ኣጋጣሚ ይላወኩም ሓደ ምስላ ናይ ቦታትና ህበኩም ሲ ካብ 7 ዓመት ዝመሃሩ 7 ዓመት ይድንቁሩ ገለብሉ ሕጂ እዚ በቃ ካብ ሰዓሰዓካ ተቋፃፀ እንዲዩ ኣብ ኤውሮጳ ድዩ ኣብ ካልእ ኣብዚ ስደት እንተሃሊና ብዝተኸኣለ እቲ ቋንቋ ናይቲ ሃገር ግዜና ሂብና ክነፅንዖ ገለ ይላዎ ማለት እዩ እምበኣር ከስ ክቡራት ተኸታተልቲ ዳዕሮ 5 ሚድያ በዚያ ዘቕረብኩልኩም መደብ ቁሩብ ተማሂርኩም ክትኮኑ ተስፋ ይገብር ኣብ ቀፃሊ ብኻልእ መደብ ክሳብ ዝመፃኩም ሰላም ፅንሑ ሓውኹም ሲሞን ካብ ዳዕሮ 5 ሚድያ ሰብስክራይብ ሼር ላይክ ገለ ከዓኒ ኣይትሕመቑ ኣብ ቀፃሊ የራኸበና ቻው ቻው